እታ ብርእሰ ምምሕዳር እትመሓደርን ዝሓለፉ 30 ዓመታት ድማ ካብ ሶማል ተፈልያ ናይ ባዕላ መንግስቲ ዝፈጠረት ግን ከኣ ኣህጉራዊ ተፈላጥነት ዘይረኸበት ሶማሊላንድ ብዛዕባ እቲ ምስ ኢትዮጵያ ዝገበረቶ ስምምዕ ብዝምልከት ሓድሽ ሚኒስተር ወጻኢ ጉዳያ ኣህጉራዊ ኣፍልጦ ንምርካብ ናብ ሲኦል ኣይንኣቱን ኢና ክብል መግለጺ ሂቡ። ባይቶ ሶማሊላንድ ገይርዎ ኣብ ዘሎ ኣኼባ ንዓብዱራሕማን ዳሂር ዓደን ሚኒስተር ወጻኢ ጉዳያት ናይታ ብርእሰ ምምሕዳር እትመሓደር ሶማሊላንድ ኮይኑ ክሰርሕ ከጽድቕ እንከሎ፣ እቲ ሚኒስተር ወጻኢ ጉዳያት ነቲ ባይቶ ኣብ ዘስምዖ መደረ፣ ሶማሊላንድ ብዓለም ደረጃ ኣህጉራዊ ተፈላጥነት ንምርካብ ዓቢ ኣገዳስነት ትህቦ እኳ እንተኾነት፣ እቲ ኣፍልጦ ንምርካብ ዝኽየድ መንገዲ ግን ንሶማሊላንድን ህዝባን ዝጎድእ ክኸውን የብሉን ኢሉ። ነቲ ኣብ ዝሓለፈ ዓመት ምስ ኢትዮጵያ ዝተኸተመ ምስ ባሕሪ ዝተሓሓዝ ናይ ምርድዳእ ሰነድ ድማ ንጹርነት የብሉን ክብል እውን እዚ ሓድሽ ሚኒስተር ወጻኢ ጉዳያት ተዛሪቡ ኣሎ። ሚኒስተር ወጻኢ ጉዳያት ሶማሊላንድ ዓብዱራህማን ዳሂር ዓደን ነቲ ናይ ምርድዳእ ሰነድ ዝፈረመ ፕሬዚደንት ሶማሊላንድ ነበር ሙሳ ቢሂ ዓብድን መንግስቲ ኢትዮጵያን ነቲ ስምምዕ ብዝምልከት ዝህብዎ ዘለዉ መግለጺ ተጋራጫዊ እዩ ክብል ሓቢሩ። እዚ ሓድሽ ሚኒስተር ወጻኢ ጉዳያት ናይ ሶማሊላንድ ከኣ ብሓፈሻ ነቲ ምስ ኢትዮጵያ ዝተፈረመ ናይ ምርድዳእ ሰነድ ከም ዘይድግፎ ክገልጽ እንከሎ፣ ኣብ መግለጺኡ ድማ ኢትዮጵያ ገማግም ባሕሪ ምስ ረኸብና ኢና ብዛዕባ ኣፍልጦ ክንሓስበሉ ኢና ይብሎ። ኣብቲ ናይ ምርድዳእ ሰነድ ንሶማሊላንድ ቃል ብቓሉ ኣፍልጦ ክንህባ ኢና ዝብል የለን ብምባል ተዛሪቡ ኣሎ። ኢትዮጵያ ምስታ ካብ ሶማል ተፈልያ ርእሳ እተመሓድርን ግን ከኣ ብደረጃ ዓለም ኣፍልጦ ዘይረኸበት ሶማሊላንድ ኣብ ዝሓለፈ ወርሒ ጥሪ 20 ኪሎ ሜተር ዝንውሓቱ ገማግም ባሕሪ ከውህባ ዝኽእል ናይ ምርድዳእ ሰነድ ከም ዝፈረመት ይዝከር። ኣብቲ ዝነበረ መግለጺታት ከኣ ኢትዮጵያ ኣፍደገ ባሕሪ ምስ ረኸበት ንሶማሊላንድ ከም ሃገር ኣፍልጦ ክትህባ ክትሓስበሉ ምዃና ተገሊጹ ዝነበረ ኮይኑ፣ እዚ ሕጂ ኣብ ስልጣን መጺኡ ዘሎ ሓድሽ መንግስቲ ሶማሊላንድ ግን ኢትዮጵያ ባሕሪ ምስ ረኸብኩ ናይ ኣፍልጦ ጉዳይ ክሓስበሉ እየ ትብል እምበር፣ ኣብቲ ናይ ምርድዳእ ሰነድ ቃል ብቓሉ ንሶማሊላንድ ኣፍልጦ ክህባ እየ ዝብል የለን ብምባል፣ ነቲ ናይ ምርድዳእ ሰነድ ንጹርነት ዝጎደሎ ብምባል እዩ ገሊጽዎ ዘሎ። ኣብ ቀርኒ ኣፍሪቃ ብዘለዋ ስሩዕ ፖለቲካዊ ኣመራርሓን ዴሞክራስን ኣርኣያ ኮይና ዘላ ሶማሊላንድ፣ ዋላ እውን ብደረጃ ዓለም ከም ሃገር ኣፍልጦ እንተዘይረኸበት፣ ኣብ ዝሓለፈ ቀረባ እዋን ናይ ወጻኢ ተዓዘብቲ እውን ዝተሳተፍዎ ፕሬዝደንታዊ ምርጫ ብምግባር፣ እቲ ነታ ሃገር ክመርሕ ዝጸንሐ ፕሬዝደንት ሞሳ ቢሂ ብመራሒ ተቓዋሚ ሰልፊ ዋዳኒ ዝኾነ ዓብዱራሕማን መሓመድ ዓብዱላሂ ተሳዒሩ ስልጣኑ ብሰላማዊ መንገዲ ኣረኪቡ እዩ። ኣብ ኤርትራ ዞባ ደቡብ ልዕሊ 2.6 ሚልዮን ናቕፋ ዝግመት ጠፊኡ ዝተረኽበ ንብረት ንፖሊስ ከም ዝተረከበ ተገሊጹ። ኣብ ዞባ ደቡብ ኣብ 2024 ጠፊኡን ወዲቑን ዝተረኽበ ልዕሊ 2.6 ሚልዮን ናቕፋ ዝግመት ገንዘብን ንብረትን ንፖሊስ ተረኪቡ። ኣብ ቤት ጽሕፈት ፖሊስ ዞባ ደቡብ ሓላፊ ምክልኻል ገበን ካፒተን መሓሪ መብራህቱ ኣብ ዝሃቦ ሓበሬታ፣ ዝጠፍአ ገንዘብን ንብረትን ንፖሊስ ምርካብ ከም ባህሊ እናሰረጸ ምምጽኡ ብምግላጽ፣ ኣብ 2024 ኣስታት 186,000 ናቕፋ፣ 990 ዶላር፣ 450 ፓውንድ፣ 120 ብርን ብጥረ ገንዘብ ተረኺቡ ናብ ፖሊስ ክርከብ እንከሎ፣ 83 ግራም ወርቂ፣ 43 ግራም ብሩር፣ 333 ብሽክለታታት፣ ብባትሪ እትሰርሕ ሓንቲ ሞቶ፣ ክዳውንቲ ዝሓዘ 36 ባለጃታት፣ ከምኡውን 702 እንስሳታት ዘቤትን ዝተፈላለየ ሃለኽትን ከም ዝተረኽበ ኣብሪሁ። ብድምር ከኣ ክሳብ 2.6 ሚልዮን ዶላር ዝግመት ጠፊኡ ዝተረኽበ ንብረት በቶም ዝረኸብዎ ውልቀ ሰባት ናብ ፖሊስ ከም ዝተረከበ ተገሊጹ ኣሎ። ኣብዚ ሰናይ ተግባር ዝተሳተፉ ዜጋታት ካብ ቆልዑ ክሳብ ሽማግለታት ከም ዝኾኑ፣ ብፍላይ ድማ ካብ 13 ክሳብ 16 ዓመት ዝዕድሚኦም እቶም ብቁጽሪ ዝበዝሑ ምዃኖም ብምንጻር ነቶም ዜጋታት ኣድኒቑ። ኣብ ኤርትራ ብመሰረት መምርሒ ፖሊስ እታ ሃገር ዝተረኽበ ገንዘብ ወይ ንብረት ዋንኡ ምስ ዝርከብ 10 ሚእታዊት ንረኻቢ ዝወሃብ ኮይኑ፣ ኣብቲ ዝተወሰነ ናይ ግዜ ገደብ ዋና ምስ ዘይርከብ ድማ ብሕጋዊ መንገዲ ንረኻቢ እዩ ዝወሃብ። ልዕሊ 60 ሚልዮን ኣሜሪካውያን ብሰሪ ኩነታት ኣየር ክስዕብ ንዝኽእል ውርጭን ቀዝሕን ጻውዒት መጠንቀቕታ ቀሪቡሎም። እቲ ኣብዚ ሃገር ክረኣይ ዝበሃል ዘሎ መጠን ምቅያር ኩነታት ኣየር ኣብ ዝሓለፈ 20 ዓመታት ካብ ዝተረኣየ እቲ ዝኸበደ ምዃኑ እዩ ዝግለጽ ዘሎ። ዝበዝሐ ክፋል ካናዳን ካብ ካንሳስ ክሳብ ምብራቓዊ ገማግም ባሕሪ ዝርከባ 30 ግዝኣት ኣሜሪካን ኣብ ትሕቲ ናይ ድንገት መጠንቀቕታ ኩነታት ኣየር ከም ዘለዋ ሃገራዊ ኣገልግሎት ኩነታት ኣየር ገሊጹ። ካብ ኦሃዮ ክሳብ ዋሽንግተን ዲሲ ካብ 152 ክሳብ 305 5 ሚሊሜተር ዝዓቐኑ በረድ ክዘንብ እዩ ትፅቢት ዝግበር። ኣብ ኬንታኪ፣ ቨርጂንያ፣ ምዕራብ ቨርጂንያ፣ ካንሳስ፣ ኣርካንሳስን ሜዙሪን ሓዊሱ ኣብ ብርክት ዝበላ ግዝኣታት ኣሜሪካ ኣዋጅ ህፁፅ እዋን ተደንጊጉ ኣሎ። ዋላ እውን ገለ ክፋል ናይታ ንቡር ክሊማ ዘለዋ ፍሎሪዳ ቁሪ ዝበዝሖ ኩነታት ከጋጥማ ትፅቢት እዩ ዝግበር። እቲ ጽንኩር ኩነታት ኣየር ብሰንኪቲ ኣብ ዙርያ ኣርክቲክ ዝዘውር ዝሑል ኣየር ዘለዎ ከባቢ ፖላር ቮርቴክስ ምዃኑ ክኢላታት ይገልጹ። እቲ ህቦብላ ንማእከላይ ቆላታት ድሕሪ ምሽፋኑ ክሳብ ሰንበት ምሸት ኣብ ምብራቓዊ ገማገም ኣሜሪካ ክሃርም ትፅቢት እዩ ዝግበር። ገለ ክፋል ሰሜናዊ ክፋል ኒውዮርክ ክሳብ ሕጂ ብውሕዱ 914.4 ሚሊሜተር በረድ ወቒዕዎ ኣሎ። ዋሽንግቶን ዲሲ እውን ካብ 127 ክሳብ 228.6 ሚሊሜተር በረድ ክሃርማ ትዳሎ ኣላ። ከንቲባ እታ ከተማ እንተወሓደ ክሳብ ሰንበት ምሸት ህፁፅ እዋን በረድ ኣዊጁ ይርከብ። ውድብ ሕቡራት ሃገራት ኣብ ሱዳን ድሕሪ ናይ 20 ኣዋርሕ ኩናት ልዕሊ ፍርቂ ህጻናት ዝርከብዎም ኣስታት 30 ሚልዮን ሰባት ሓገዝ ከም ዘድልዮም ሓቢሩ። ውድብ ሕቡራት ሃገራት ኣብ መላእ ሱዳን ካብ ዝርከቡ ሓገዝ ዘድልዮም 30.4 ሚልዮን ሰባት ነቶም 20.9 ሚልዮን ንምሕጋዝ ብምምዳብ 4.2 ቢልዮን ዶላር ገንዘብ ንምትእኽኻብ ጻውዒት ኣቕሪቡን ጀሚሩን ኣሎ። ሱዳን ብሰንኪ እቲ ኣብ ሚያዝያ 2023 ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝተላዕለ ኩናት እቲ ሃገር ናብ ገምገም ዓጸብያ በጺሓ ዘላ። ብዓሰርታት ኣሽሓት ዝቑጸሩ ሰባት ህይወቶም ክስእኑ እንከለዉ ልዕሊ 8 ሚልዮን ሰባት ድማ ኣብ ውሽጢ ሃገር ተመዛቢሎም ኣለዉ። እዚ ኣብ ርእሲ እቲ ቅድሚ ኩናት ዝተመዛበሉ 2.7 ሚልዮን ህዝቢ እዩ። ሱዳን ኣብ ዓለም ዝዓበየ ቅልውላው ውሽጣዊ ምዝንባል ዘጋጠመ ሃገር ድማ ኮይና ኣላ። ካብዚ ብተወሳኺ 3.3 ሚልዮን ሰባት ካብ ኩናት ሃዲሞም ናብ ወጻኢ ሃገራት ተሰዲዶም እዮም ዘለዉ። እዚ ማለት ቅድሚ ኩናት ይግመት ካብ ዝነበረ ኣስታት 50 ሚልዮን ህዝቢ ልዕሊ ርብዒ ህዝቢ ካብ መንበሪኡ ተመዛቢሉ ኣሎ። ፕሬዚደንት ፈረንሳ ኢማኑዌል ማክሮን ቢልዮኔር ወናኒ ማሕበራዊ መራኸቢ ኤክስ ወይ ትዊተር ነበር ዝኾነ ኤሎን ማስክ ኣብ ዝቕጽል ወርሒ ዝካየድ ናይ ጀርመን ምርጫ ኢዱ ሓዊሱ ኣብ ምርጫታት ምትእታው የካይድ ኣሎ ክብል ከሲሱ። ማክሮን ንኣምባሳደራት ፈረንሳ ኣብ ዘስምዖ መደረ ቅድሚ 10 ዓመታት ወናኒ ሓደ ካብ ዝዓበየ ማሕበራዊ መራኸቢታት ዓለም ኣብ ዓለም ለኻዊ ምንቅስቓሳትን ኣብ ጀርመን ሓዊሱ ብቐጥታ ምርጫታት ምትእታው የካይድ ኣሎ ተባሂሉ እንተዝንገረና መን ምሓሰቦ ነይሩ ኢሉ። ንሱ ወሲኹ ምሩፅ ፕሬዚደንት ዶናልድ ትራምፕ ኣብ ፈረንሳ ድልዱል መሻርክቲ ከም ዘለዎ ይፈልጥ እዩ ኢሉ። እዚ ከምዚ ኢሉ እንከሎ ድማ ቀዳማይ ሚኒስተር ብሪጣንያ ኬር ስታርመር ኣብ ሰሜናዊ ክፋል እንግሊዝ ንዝተፈጸመ ናይ ቅድሚ ሕጂ ገበናት ምግሳስ ብዝምልከት ካብ ኢሎን ማስክ ንዝቐረበሉ መጥቃዕትታት ብምክልኻል ናይ ሓሶት ሓበሬታ የባዝሕ እዩ ዘሎ ብምባል ንኢሎን ማስክ ብትሪ ነቒፍዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።